ሰላም ሰላም ፍቱዋት ተኸታተልቲ ሲኔማና፣ ሎማዓንቲ እውን ከምቲ ልሙድ ብኻልእ መደብ እየ ተመሊሰ ዘለኹ። ንሎማዓንቲ ንሪኣ ድማ ዘ ኖርዝማን ዘርእስታ ኣዝያ ብልጽቲ ፊልም እያ። ነዛ ቻነል ሓደሽቲ ዝኾንኩም ሳብስክራይብ ብምግባር ነታ ናይ ደወል ምልክት ጠውቕዋ። ነባራት እውን ነታ ናይ ደወል ምልክት ዘይጠወቕኩም ተሃሊኹም ጠዊቕኩም ድሕሪ ተዘርግሐ መዓልታዊ ፊልም ብቕልጡፍ ክበጽሓኩም ይኽእል እዩ እናበልኩ ናብታ ፊልም ከሕልፈኩም። እታ ፊልም ኣብ ቀደም እዋን ሓደ ኣርቫንዲል ዝተባህለ ንጉስ ካብ ሓደ ዓውደ ኲናት ብዓወት ምስ ሰራዊቱ ናብ ቤተ መንግስቱ እናተመልሰ እናርአየትና እያ ትጅምር። ካብኡ እውን ኣብ ምእታው ብንጉሳዊ ስድራ ቤት እታ ቤተ መንግስቲ ብመሪሕነት ንግስቲ ጉድሩንን ልኡል ኣሚለስን ድሙቕ ኣቀባብላ ይግበረሉ። ብምቕጻል እቲ ንጉስ ካብ መንጎ ኣብቲ ዓውደ ኲናት ዝወረሶም መጋየጽታት ዝኾነት ሓንቲ ናይ ክሳድ ሃብል ኣውጺኡ ንወዱ ንልኡል ኣሚለስ ከም ህያብ ይህቦ። ብዙሕ እንተይጸንሐ እውን ሓው እቲ ንጉስ ዝኾነ ዱክ ጆነር መጺኡ ነቲ ዘመዝገቦ ዓወት እንኳዕ ሓጎሰካ ይብሎ። ካብኡ እውን ክልቲኦም ኣሓት ሰላም ድሕሪ ምብህሃሎም እታ ንግስቲ ሓደ ወይኒ ዝሓዘ ጽዋዕ ኣልዒላ ንዱክ ጆነር ትህቦ። ሓደ ነዚ ዝተዓዘበ ሰብኣይ እውን ስለምንታይ እያ እታ ንግስቲ ምስ ካልእ ሰብኣይ ጽዋዕ ትካፈል ዘላ ኢሉ ይሓትት። እዚ ሕቶ ዝሰምዐ ኩሉ ኣብኡ ዝነበረ ሰብ እውን ሓቁ ኣሎ፣ ሓቁ ኣሎ እናበለ ክዛረብ ይጅምር። እዚ ዘረባ ናይቶም ሰባት ከም ንዕቀት ዝቖጸሮ ሓው እቲ ንጉስ ዱክ ድማ ዓው ኢሉ ኩልኻ ትም በል ክብል ይእዝዝ። ካብኡ እውን ከምዚኦም ዝኣመሰሉ ንኣሽቱ ነገራት ደሓር ናብ ዓበይቲ ዘይምርድዳእ ከሳጥሑ ስለ ዝኽእሉ ብኸምዚ መልክዑ ክጋነኑ ከም ዘይብሎም ይዛረብ። እቲ ንጉስ ኣርቫንዲል እውን ንሓው ዱክ ምስ ኣህድኦ እቲ ሰብኣይ ትዛረቦ ክዋዘዩሉ እምበር ናይ ብልቡ ኣይኮነን እኮ፣ ኣጆኻ ኣይሰማዕኻ ኢሉ ይዛረቦ። ነገራት ምስ ሃድኡ እውን ዱክ ነቲ ሓድሽ ወዱ ዝኾነ ንልኡል ቶር ኣምጺኡ ነቲ ኣብኡ ተረኺቡ ዝነበረ ሰብ የላልዮ። ኣብቲ ምሸት እውን ኩሉ ንኽድቅስ እናተዳለወ እንከሎ ንጉስ ኣርቫንዲል ንሰበይቱ ጉድሩን እቶም ኣብቲ ዓውደ ኲናት ዝተወቕዖም ቁስልታት የርእያ። ሰበይቱ ጉድሩን እውን ነቶም ቁስልታት ምስ ረኣየት ኣዝያ ትሻቐል። ንጉስ ኣርቫንዲል ግን ብሰንኪ እዞም ቁስልታት ከም ዘይሞትን ዝሞት እውን ኣብ ዓውደ ኲናት ብጅግንነት ጥራሕ ከም ዝኾነ የረጋግጸላ። ንጽባሒቱ ምሸት እቲ ንጉስ እቲ ንእሽተይ ወዱ ነቲ በትረ ስልጣን ክወርሶ ድልው ንኽግበር ናብ ዝፍጸም ፍሉይ ስርዓት ንወዱ ልኡል ኣሚለስ ሒዙ ይዳሎ። ቀጺሎም ድማ ናብ ሓደ ኣብቲ ከባቢ ናብ ዝርከብ ዓቢ በዓቲ ኣትዮም ኣብ ቅድሚ ሓዊ ብመሰረት እቲ ስርዓት ከም ከልቢ ክስዕስዑ ይጅምሩ። ብምቕጻል እውን ማይ ፍልጠት ተባሂሉ ዝፍለጥ ፈሳሲ ብቐጥታ ከም ከልቢ ካብ ሓደ ዓሚቕ ሸሓነ ይሰትዩ። እዚ ስርዓት ንሓደ ሰብ ትርጉም ህይወትን ክብሪ ሞትን ዘምህር እዩ ተባሂሉ እዩ ዝሕሰብ። ክብሪ ማለት እውን ንሶም ዝውክልዎ ብጅግንነት ኣብ ዓውደ ኲናት ምሟት ጥራሕ እዩ። ብምቕጻል እውን ንጉስ ኣርቫንዲል ንወዱ ንሱ ሃንደበት እኳ ብጸላእቲ ተቐቲሉ ንሃቱ ወራሲ ኮይኑ ነታ ግዝኣት ከምኡ ብኣግባብ ክመርሓ ድልው ከም ዝኾነ ቃል ንኽኣትወሉ ይዛረቦ። ልኡል ኣሚለስ እውን ኩሉ ዝጽበዮ ነገር ከም ዝገብር ቃል ይኣትወሉ። ድሕሪኡ እውን ንጉስ ኣርቫንዲል ወዱ ራእይ መጻኢኡ ክረኣየሉ ኣብ ከብዱ ተወቒዕዎ ነበረ ቁስሊ የትሕዞ። ንጽባሒቱ ድማ ድሕሪ እቲ ፍሉይ ስርዓት ኣቦን ወድን ካብቲ በዓቲ ወጺኦም ጉዕዞ ናብ ቤተ መንግስቲ ይጅምሩ። ብዙሕ እንተይጸንሑ ግን ንጉስ ኣርቫንዲል ካብ ዝኾነ ጉጅለ ወታደራት ተሸንደወ ሓደ ፍላጻ ይወግኦ። ኣቦን ወድን እውን በቶም ጃምላዊ ወታደራት ይኽበቡ። ንጉስ ኣርቫንዲል እውን ንወዲ ኣሚለስ ካብቲ ቦታ ንኽሃድም ምስ ኣዘዞ ምስቶም ዝመጽዎ ወታደራት ክገጥም ይጅምር። ኣሚለስ እውን ድሕሪ ሓንቲ ዝረኸባ ዓባይ ከውሒ ተሓቢኡ ዝኾን ዘሎ ነገር ብርሑቕ ክዕዘብ ይጅምር። ሃንደበት እውን ሓደ ዘሰንብድ ነገር ይዕዘብ። መራሒ ናይቶም ንዕዑን ንወላዲኡን ክቐትሉ ዝመጹ ወታደራት እቲ ሓወቡኡ ዱክ ኮይኑ ይጸንሕ። ዱክ እዚ ዝገበረ እውን እቲ ዙፋን ካብ ሓዉ ንምምንጣል እዩ። ብምቕጻል እውን ዱክ ንሓዉ ብዘይገለ ምሕረት ምስ ቀተሎ ነቶም ወታደራቱ ንሱ ሓድሽ ንጉስ ምዃኑ ከውሕስ ነቲ ልኡል ኣሚለስ እውን ሒዞም ከምጽዎ ይእዝዞም። ካብኡ እውን ሓደ ወታደር ንኣሚለስ ኣብቲ ሓቢኡሉ ነበረ ቦታ ረኺቡ ይሕዞ። ይኹን እምበር ኣሚለስ ብዙሕ እንተይጸንሐ ብዓቕለ ጽበት ነቲ ወታደር ገጹ ሓሪድዎ ካብቲ ቦታ ይሃድም። ካብኡ እውን ኣሚለስ ናብታ ቤተ መንግስቲ ምስ ተመልሰ ኣብኡ እውን ዘሰንብድ ነገር ይርኢ። ኩሎም እሙናት ሰባት ናይ ወላዲኡ ተቐቲሎም ይረኽቦም። በዚ እንከይኣኸለ እውን ዱክ ንወላዲቱ ከም ጅሆ ሒዝዋ ከም ዘሎ ምስ ረኣየ ዝያዳ ይፈርሕ። ካብኡ እውን ምርኢትና እቲ ዓንተው ንልኡል ኣሚለስ ክሕዝ ፈቲኑ ነበረ ወታደር ናብቲ ሓድሽ ንጉስ ዱክ መጺኡ ሓስዩ ኣሚለስ ናብ ባሕሪ ኣጥሊቐ ቀቲለዮ ኣለኹ ኢሉ እንትዛረቦ የርእየና። ኣሚለስ ድማ ሕጂ ንሱ እውን ዕጫኡ ሞት ከም ዝኾነ ስለ ዝፈልጥ ብሓንቲ ጀልባ ገይሩ እናቐዘፈ ኣርሒቑ ካብቲ ቦታ ይኸይድ። ኣብታ ጀልባ ኮይኑ እውን ብንብዓት እናተሓጽበ ድሕሪ ዓመታት ተመሊሱ ሕነ ወላዲኡ ከም ዝፈድን ንወላዲቱ እውን ሓራ ከም ዘውጽኣ ቃል ይኣቱ። ምርኢት ፊልምና እውን ናብ ድሕሪ 20 ዓመት ይወስደና። ሕጂ ኣሚለስ ዓቢ ትርኑዕ ወዲ ኮይኑ ይርከብ። ዝነብር እውን ምስ ዝኾኑ ናይ ሩስያ ቫይኪንግስ እዩ። እዞም ቫይኪንግስ ንኣሚለስ ቅድሚ 20 ዓመታት ምስ ረኸብዎ፣ ትርኑዕ ተዋጋኢኦም ንክኾን ጽቡቕ ገይሮም እዮም ኣሰልጢኖም ኣዕብዮሞ። ኣሚለስ ክሳዕ ሕጂ ብሓወቡኡ ተፈጸሞ ጥልመት ኣይርስዕን እዩ። ሓደ መዓልቲ እውን ሕኒኡ ከም ዝፈዲ ንባዕሉ ቃል ኣትዩ እዩ። ንምሸቱ ድማ እቶም ቫይኪንግስ ንሓንቲ ግዝኣት ቅድሚ ምጥቃዖም ኣብ ዙርያ ሓዊ ዓንኬል ፈጢሮም ዝኾነ ፍሉይ ናይ ሳዕስዒት ስርዓት እናፈጸሙ እንከለዉ ንሪኦም። ንጽባሒቱ ንግሆ እውን ኣብ ዶብ እታ ዕላማ ዝገበርዋ ግዝኣት በጺሖም ምድላዋቶም ምስ ወድኡ ብመሪሕነት ኣሚለስ እቲ መጥቃዕቲ ይጅመር። ኣሚለስ ጭማራ ድሕሪ ምስዳዱ እውን እቶም ቫይኪንግስ ብሓይሊ መጥቃዕቶም ይጅምሩ። ድሕሪ ብርቱዕ ውግእ እውን ንነኣሚለስ ብዓወት መሰስ ይብሉ። ሙሉእ ንሙሉእ እውን ነቲ ቦታ ኣብ ትሕቲ ቁጽጽሮም የእትውዎ። ካብኡ እውን መራሒ ናይቶም ቫይኪንግስ ናብ ኣሚለስ መጺኡ ብስርሑ ከም ተሓበነን እቲ ኩሉ ግዘ ኣብ ውሽጥኻ ካብ ካልእ ተፈለየ ዕቑር ሓይሊ ኣለካ ዝብሎ ዘረባ እውን ይደግመሉ። ምስ መሰየ ድማ እቶም ቫይኪንግስ ንዘመዝግብዎ ዓወት እናጸንበሉ እንተለዉ፣ ኣሚለስ ድማ ናብ ሓንቲ ኣብቲ መንደር ትነብር ነበረት ዓይነ ስውር ዝኾነት ጠንቋሊት ሲረስ ይኸይድ። ሲረስ እውን ንኣሚለስ ደም ወላዲኡ ንጉስ ኣርቫንዲል ሕነ ክፈዲ ከም ዘለዎ ተዘኻኽሮ። ካብኡ እውን ኣብ ሰሜናዊት ክፋል ናብ ትርከብ ሓንቲ ኣይስላንድ ኸይድካ ሓንቲ ኣብ ልዕሊ ቃላይ ትነድድ እምባ ክትረክብ ኢኻ። ኣብኡ እውን ቀታሊ ወላዲኻ ክትረኽቦ ኢኻ ብምባል ትዛረቦ። ወሲኻ እውን ኣብኡ ምስ በጽሐ ሓደ ጸሊም ወኻርያ ከም ዝሕግዞን ኣንፈት ከም ዝሕብሮን ትዛረቦ። ሲረስ እውን በዚ ጠጠው እንተየበለት ኣብ መጠረሽታ ግን ሕኒኡ ምስ ፈደየ ንሃቱ መወዳእታ እውን ሽዓ ከም ትኾን ሕድሩ እውን ብሓንቲ ጎርዞ ከም ዝቕጽል ትነግሮ። ንጽባሒቱ ንግሆ እውን ኣሚለስን እቶም ቫይኪንግስን ናብ ሓደ ዕዳጋ ባሮት ይኸዱ። ኣብ መንጎ እውን ሓደ ቫይኪንግ መጺኡ ንጉስ ዱክ ማለት እውን እቲ ጠላም ሓወቦ ኣሚለስ ብሓደ ናይ ሰሜን ግዝኣት ንጉስ ዝኾነ ንጉስ ሃሮልድ ኣብ ኲናት ከም ተሰነፈን ብድሕሪኡ ድማ ህይወቱን ህይወት ስድርኡን ከድሕን ናብ ሓንቲ ኣይስላንድ ከም ተሰደ ይዛረቦ። ኣብ መንጎ እውን ኣሚለስ ሓደ ሓደ ኣብዚ ዕዳጋ ነበሩ ባሮት እውን ነቲ ንጉስን ስድርኡን ከገልግሉ ተገዚኦም ናብታ ኣይስላንድ ይኸዱ ከም ዘለዉ ይሰምዕ። ድሕሪ እዚ ኣሚለስ ጨጉሩ ቆራሪጹ ንባዕሉ ምስቶም ባሮቶም መሳሲሉ ናብቶም ናብ ንጉስ ዱክ ተገዚኦም ዝኸዱ ነበሩ ባሮት ተሓዊሱ ናብታ ኣይስላንድ ጉዕዞ ይጅምር። ንምሸቱ እውን ሓንቲ ፍንጠራታት ናይ ምንባብ ተኽእሎ ዘለዋ ኦጋ ተባህለት ኣንስተይቲ ባርያ ንኣሚለስ ኣብታ ዓባይ ጃልባ ምስ ረኸበቶ ሽዑ ንሽዑ ኣሚለስ ምስኦም ዝኸድ ዘሎ ነቲ ንጉስ ከገልግል እንተይኮነስ ምሽጥራዊ መደብ ስለ ዘለዎ ጥራሕ ከም ዝኾነ ትፈልጥ። ካብኡ እውን ድሕሪ ነዊሕ ፈታኒ ናይ ባሕሪ ጉዕዞ እቶም ባሮት ንሰዓታት ብሰንሰላት ተኣሲሮም ናብቲ ኣይስላንድ ብእግሮም ጉዕዞ ይቕጽሉ። ኣብ መገዶም እውን ኦጋ ንኣሚለስ ንምንታይ ናብዚ ከም ዝመጸ ትሓቶ። ኣሚለስ እውን ናብዚ ዝመጻሉ ምኽንያት ነቲ ቅድሚ 20 ዓመታት ንወላዲ ኣቦኡ ዝቐተለ ከዳዕ ክቐትል ከም ዝኾነ ይዛረባ። እዚ ከምዚ ኢሉ እንተሎ እቲ ንጉስ ዱክ ምስ ሓድሽ ወዱ ጉኖር ኮይኑ ምምጻእ እቶም ሓደሽቲ ባሮት እናተጸባበየ ነበረ። እቶም ባሮት ድማ ናብኡ ምስ በጽሑ ዱክ ኣብ ግራቱ ዝስራሕ ስራሕ የዳልወሎም። ነቲ ስራሕ ዝፍጽሙ ባሮት እውን ክመርጽ እንትጅምር ኣሚለስ ኣቓልቦ ዱክ ወሲዱ ነቲ ስራሕ ክሕረ ብምሕሳብ ተሲኡ ዓው ኢሉ ክዛረብ ይጅምር። ኣብ ፈለማ እቲ ናይ መጀመርታ ውላድ ናይ ዱክ ዝኾነ ቶር ንኣሚለስ ክነጽጎ እዩ ወሲኑ ነይሩ። እንተኾነ ግን ኣሚለስ ክንደየናይ ትርኑዕ ምዃኑ ምስ ረኣየ ስሙ መን ከም ዝበሃል ይሓቶ። ኣሚለስ እውን ካብ ጥርጣረታት ንምድሓን ባይነፈር ይበሃል ክብል ንባዕሉ የላልዮም። ብምቕጻል እውን ዱክ ንኦጋን ካልኦት ባሮትን ነናይ ባዕሎም ዕማም ናይ ስራሕ ይህቦም። ምስ መሰየ እውን ኣሚለስ ተሓቢኡ ንዱክ ክቐትል ናብ ገዝኡ እናጎየ የምርሕ። እንተኾነ ግን ሃንደበት ሓደ ጸሊም ቡኻርያ ምስ ረኣየ ጠጠው የብል። እቲ ጸሊም ቡኻርያ እውን እታ ጠንቋሊት ሲረስ ዝበለቶ ዘረባ የዘኻኽሮ። ኣሚለስ እውን ንዱክ ክቐትል ተኾይኑ ፈለማ ንሓንቲ ፍልይ ዝበለት ዓባይ ጉራደ ክረክብ ከም ዘለዎ ይዝክር። ንጽባሓይቱ ንኣሚለስን ካልኦት ባሮቱን ከም እኒ ዓጺድ፣ ሓጹር ምሕጻር፣ ዕንጨይቲ ምፍላጥ ዝበሉ ስራሕቲ ይወሃብዎም። ኣብዚ ግዘ እውን ኣሚለስ ነታ ቅድሚ ዓመታት ከም ጆሆ ተታሓዘት ወላዲቱ ንግስቲ ጉድሩን ኣብ ናይ ዱክ ገዛ ንስራሕ ኣትዩ እንከሎ ብዓይኑ ክደልያ ይጅምር። ሃንደበት እውን ንወላዲቱ ድሕሪ 20 ዓመት ናይ ዱክ ጨጉሪ እናቆረጸት ብዓይኑ ይሪኣ። እንተኾነ ግን ወላዲቱ እውን ጉድሩን ወዳ ምዃኑ የለለየቶን ነይራ። ሓደ ከምቶም ባርያ መሲልዋ እውን ዕጸወልና ባዚ ማዕጾ ብምባል ትእዝዞ። ድሓር እውን ኣሚለስ ዕረፍቲ እናገበረ እንተሎ ኦጋ ናብኡ መጺኣ እቲ ከዳዕ ዝበልካዮ ሰብ ረኺብካዮ ዶ ክትብል ትሓቶ። ወሲኻ እውን ኦጋ ንኣሚለስ ኣብ ዝኾነ ይኹን ግዘ ካብ ሓደጋ ክሕልዋን ክከላኸለላን ትምሕጸኖ። ኣሚለስ እውን ንኦጋ ቅድሚ ዝኾነ መልሲ ምምላሱ ወታደራት መጺኦም ብሓይሊ ንኦጋ ይወስድዋ። ምስ መሰየ ድማ ኣሚለስ ተሓቢኡ ካብቶም ባሮት ምስ ተፈለየ ነታ ጥንታዊት ሰይፊ ክረክብ ነቲ ጸሊም ቡኻርያ ክስዕቦ ይጅምር። ካብኡ እውን እቲ ጸሊም ቡኻርያ መጠረሽታኡ ንኣሚለስ ናብ ሓደ በዓቲ ይመርሖ። ኣሚለስ እውን ንውሽጢ ምስ ኣተወ ሓደ ኣረጊት ሰብኣይ ኣብ ጥቓ ሓዊ ኮፍ ኢሉ ይጸንሖ። እቲ ሰብኣይ እውን ብዛዕባ ኣሚለስ ፈሊጡ ስለ ዝጸንሐ ብዛዕባ ወላዲኡ ከዕልሎ ይጅምር። ኣሚለስ እውን ብቕልጡፍ ነታ ጥንታዊት ሰይፊ ኣበይ ክረኽባ ከም ዝኽእል ይሓቶም። እቶም ኣረጊት ሰብኣይ እውን ታሪኻዊ ኣመጻጽኣ እታ ሰይፊ ክዛረብዎ ይጅምሩ። እታ ሰይፊ እውን ራጃር ተባሂላ ከም ትጽዋዕን ንሓደ ዓቢ ድራጎን ብቐሊሉ ናይ ምቕታል ሓይሊ ዘለዋ ከም ዝኾነትን ትቐትል እውን ኣብ እዋን ለይቲ ኣብ ከባቢታት ኣፍ ደገ ሲኦል ኣብ ዝበሃል ቦታ እንተተጠቀመላ ጥራሕ ምዃኑ ይዛረብዎ። ሕጂ እውን ንዓኣ ክረኽባ ዝኽእል ኣብ ሓደ ኣብ ዓቢ ጎቦ ኣብ ዝርከብ ዓቢ ጉድጓድ ምዃኑ ይዛረብዎ። ኣሚለስ እውን እዚ ሓበሬታ ሒዙ ናብቲ ዝተባህለ ቦታ ብምኻድ ካብቶም ሰብኣይ ተቐበሎ ገመድ ተጠቂሙ ንውሽጢ እቲ ጉድጓድ ይኣቱ። ኣብ ውሽጡ እውን ሓደ ዝሞተ ናይ ቀደም ወታደር ነታ ጥንታዊት ሰይፊ ሒዙ ኣብ ዙፋን ኮፍ ኢሉ ይርኢ። ካብኡ እውን ኣሚለስ ነታ ሰይፊ ክወስዳ ጽግዕ እንትብል ሃንደበት እቲ ዝሞተ ወታደር ህይወት ዘሪኡ ከጥቅዖ ይፍትን። ድሕሪ ብርቱዕ ውግእ እውን ኣሚለስ ነቲ ወታደር ኣሰኒፉ ነታ ሰይፊ ናብ ኢዱ የእትዋ። ካብኡ እውን ነታ ሰይፊ ሒዙ ዋላ ሓደ ተይለለዮ ናብቶም ባሮት ይምለስ። ይኹን እምበር ሓደ ናይ ዱክ ከልቢ ንኣሚለስ ስለ ዝረኣዮ ብሓይሊ ክነብሕ ይጅምር። ኣሚለስ ግን ንንዱክ ተይረኸብዎ ብገጹ ነቲ ከልቢ ኣፈራሪሑ ትም ክብል ይገብሮ። ንጽባሒቱ ንግሆ ኣሚለስ ንኦጋ ሓንቲ ጥንታዊት ሰይፊ ከም ዝረኸበ ይዛረባ። ኣብ መጠረሽታ እውን ንዱክ ቀቲሉ ንወላዲቱን ንንእሽቶ ሓው ዝኾነ ጉነርን ነጻ ከውጽኦም ከም ዝሓሰበ ይዛረባ። ድሕሪ ቀትሪ እውን በኹሪ ውላድ ዱክ ዝኾነ ቶር ምስ ጎረባብቶም ዘካይድዎ ናይ ኩዕሾ ጸወታ ስለ ዝኒሄዎም፣ ሕጂ ድማ ጋንትኡ ተጻወትቲ ስለ ዝወሓዳ ናብ ጋንትኡ ተጸንቢሩ ሓቢርዎ ንኽጻወት ንኣሚለስ ይዕድሞ። እቲ ጸወታ ድሕሪ ምጅማሩ እውን ኣሚለስ ንንቶር ነቲ ጸወታ ከሰንፉ ምእንታን ብሓይሊ ክጻወት ይጅምር። ኣብ ፈለማ እቲ ጸወታ ኖርማል እዩ ዝመስል ነይሩ። እንተኾነ ግን ኣብ ካልኣይ ዙር እቲ ጸወታ እቶም መጋጥምቶም ንንቶር ብዘይ ገለ ምሕረት ከጥቅዕዎም ይጅምሩ። ካብኡ እውን ሓው ኣሚለስ ጉነር ናብቲ ጸወታ ሜዳ ኣትዩ ጸወታ ድሕሪ ምጅማሩ ነታ ኩዕሶ ሒዙ እናጎየ እንተሎ ሃንደበት በቶም መጋጥምቲ ክጥቃዕ ክብል ኣሚለስ ብቕልጡፍ ኣርኪቡ ብጭካነ ነቲ ወዲ ወቂዑ የውድቖ። ድሕሪ እቲ ጸወታ እውን ኣሚለስ ኣብቲ ጸወታ ብዝረኣዮ ተገዳስነትን ብቕዓትን ነቶም ባሮት ዝከታተል ፎርማን ተባሂሉ ስልጣን ይወሃቦ። ነቲ ዘካየዶ ጸወታ እውን ከም ዓስቢ ቶር ንኣሚለስ ንኦጋ ክላለያ ይፈቕደሉ። ካብኡ እውን ኦጋን ኣሚለስን ነዚ ዕድል ተጠቂሞም ናብ ጫካ ከይዶም ጽቡቕ ዝበሃል ግዜ የሕልፉ። ንጽባሒቱ እውን ዋላ እኳ ኣሚለስ ነቶም ባሮት ንኽዕዘብ ተተሓረየ፣ እንተኾነ ግን ሕጂ እውን ብፍቓዱ ከምኦም ስርሑ ምስራሑ ይቕጽል። ኣብ ፍርቂ ለይቲ እውን ኣሚለስ ንሓደ ሓደ ሓሽከራት ናይቲ ንጉስ በታ ዝረኸባ ሰይፊ ቀቲሉ ነቲ ሬሳኦም ኣብ ሓደ ናሕሲ ገዛ የንጠልጥሎ። እዚ ዝረኣየ ቶር እውን ኣብ ቅድሚ እቶም ባሮት ብሕርቃንን ፍርሕን ክጭድር ይጅምር። ዱክ እውን ነታ ናይቲ ከባቢ ጠንቋሊት ጸዊዑ እቲ ነገር እንታይ ምዃኑ ሪኣ ክትነግሮ ይእዝዛ። እታ ጠንቋሊት እውን ነቶም ዝሞቱ ሓሽከራት እቲ ንጉስ ምስ ረኣየት ነቶም ሓሽከራት ዝቐተሎም ኣብዚ ኖርማል ዓለም ዘሎ ሰብ ዘይኮነስ ንዕኦም ከጥፍኦም ዝመጽእ ዘሎ ናይ ሕነ ምፍዳይ መንፈስ ከም ዝኾነ ትዛረብ። ካብኡ እውን ቀጺላ ነዚ መንፈስ ከርሕቕ ዝገብር ባህላዊ ስርዓት ከም ትፍጽም ድሕሪ ምዝራብ ንዱክ ንመስዋእቲ ትኾን ሓንቲ ጎርዞ ከዳልወላ ትእዝዞ። ምስ መሰዩ እውን ዱክ ከምቲ እታ ጠንቋሊት ዝበለቶ ነቲ ዝግበር ጥንታዊት ስርዓት ንመስዋእቲ ትኾን ሓንቲ ጎርዞ የዳሉ። እቲ ስርዓት ክጅመር ክብል ግን ሃንደበት ብዙሓት ኣኻልብ ብኹሉ ኣንፈት ብሓይሊ ክነብሑ ይጅምሩ። እቶም ኣኻልብ እውን ዝነብሑ ነበሩ ናይቲ ጸሊም ቡኻርያን ናይ ኣሚለስን ምጉርምራም ብርሑቕ ተመሪሖም ነበረ። ሃንደበት እውን ዋላ ሓደ ብዘይተጸበዮ መልክዑ ዱክ በቲ ናይ ባዕሉ ከልቢ መጥቃዕቲ ይበጽሖ። ዱክ እውን ነቲ ከልቡ እንተይፈተወ ክቐትሎ ይግደድ። ካብኡ እውን ንደገ ወጺኡ ሰራዊቱ ሒዙ እንታይ ከም ተፈጠረ ክፍትሽ ይጅምር። ኣሚለስ እውን እዚ ዕድል ተጠቂሙ ነታ ንመስዋእቲ ተዳልያ ነበረት ጎርዞ ነጻ የውጽኣ። ካብኡ እውን ንዱክ ኩሉ ነገር ሰላም ምዃኑ ምስ ኣረጋገጹ ናብቲ እቲ ስርዓት ይካየደሉ ነበረ ገዛ እንትምለሱ እታ ጠንቋሊት ብዘስካሕክሕ መገዲ ተቐቲላ ይረኽብዋ። ከም ዕድል ኮይኑ ግን ንዱክ ነታ ጠንቋሊት ዝቐተላ ሰብ እንተይኮነስ እቲ ዝበለቶ መንፈስ እዩ ኢሎም ይሓስቡ። ንጽባሒቱ ንግሆ እውን ዱክ ንብምልኦም ነቶም ባሮት ኣኪቡ ድሕሪ ጸሓይ ምዕራባ ነታ ቁሸቶም ንምሕላው ክረባረቡ ከም ዘለዎም ይእዝዞም። ንምሸቱ እውን ሕድሕዱ ከምቲ ተባህሎ እናተሓላለወን ነታ ቁሸት እናሓለወን እንተሎ ኣሚለስ መጠረሽታኡ ነቲ ብቑልዕነቱ ወላዲኡ እንትቕተል ንዕኡ ድማ ክሕዞ ጓይዎ ነበረ ወታደር ይረኽቦ። ሃንደበት ግን እቲ ወታደር ብዝኾነ መንፈስ ተወኒኑ ንባዕሉ ብሰይፊ ክሓርድ ይጅምር። ብተመሳሳሊ መገዲ እውን ኣብዝሓ ሓሽከራት ዱክ ከምኡ እናገበሩ ንባዕሎም ክሃስዩ ይጅምሩ። በዚ ምኽንያት እውን ኣብታ ቁሸት ህውከት ይፍጠር። ኣሚለስ እውን ነዚ ሃጓፍ ተጠቂሙ ብሓገዝ ኦጋ ናብ ናይ ዱክ መደቀሲ ክፍሊ ይኣቱ። ኣብኡ እውን ንወላዲቱ ጉድሩን ምስ ረኸባ ከይትስንብድ ኢሉ ፈለማ ብሰይፊ ምልክት ይህባ። ካብኡ ናብ መጠረሽታ ወዳ ኣሚለስ ከም ዝኾነን ሕጂ ድማ ንዓዓን ንሓዉ ጉኖርን ነጻ ከውጽእን ንቐታሊ ወላዲኡ ዝኾነ ዱክ ድማ ንክቐትሎ ከም ዝመጸ ይዛረባ። እንተኾነ ግን ወላዲቱ ጉድሩን ሓደ ዘይተጸበዮ መርድእ ትዛረቦ። ዱክ ንዓይ ኣይጨውየንን ብምባል ትዛረቦ። ዝኹሉ እዋናት ወላዲቱ ንሓው ሰብኣያ ንዱክ ተፍቅሮ እያ ነይራ። ከም ተፍቅሮ ዝፈለጠት እውን ነቲ ብዱክ ተቐተለ ሰብኣያ ኣርቫንዲል ምስ ተመርዓወቶ ነበረ። ቀጺላ እውን ካብ ኣርቫንዲል ዝኾነ ይኹን ውላድ ክህልዋ ትደሊ ከም ዘይነበረት ትዛረብ። ንስኻ ብዘይ ድሌተይ ኢኻ ተወሊድካ። ኮይኑ ግን ጉነር ወደይ ካብ ዱክ ዝወለድክዎ ካብ ሓቃዊ ፍቕሪ ዝተረኸበ ብሕታዊ ውላደይ እዩ ክትብል ተርድኦ። ኣሚለስ እዚ ምስ ሰምዐ ሰማየ መሬቱ ይተሓዋወሶ። ጉድሩን ቅጽል ኣቢላ ንኣቦኻ ዘቕተልክዎ ባዕለይ እየ። ከምኡ ዝገበርኩ እውን ምስ ሓው ዱክ ብሓንሳእ ንኽነብር ኢለ እየ ብምባል ትዛረቦ። ካብኡ ግን ኣሚለስ ብዘይተጸበዮ መልክዑ ወላዲቱ ሕጂ ንዱክ፣ ንወዱ ቶር ከምኡ እውን ንንኡስ ወዳ ጉነር ተቐቲልዎም ንሱ ቀጻላይ ንጉስ ከም ዝኾን ትሕብሮ። ጥዕና የብላን እዛ ሰበይቲ። ኣሚለስ በዚ ርህራሀ ዘይብሉ ናይ ወላዲቱ ጠባይ ኣዝዩ ይስንብድ። ሕሉፍ ሓሊፉ ድማ ክትስዕሞ እንትትፍትን ኣሚለስ ካብ ጥቕኡ ይደፍኣ። በዚ ዘረባን ተግባርን ኣዲኡ ዝሓረቐ ኣሚለስ ብቕልጡፍ ንወዲ ዱክ ዝኾነ ቶር ክቐትሎ ይኸይድ። ኣብ ድቃስ ከሎ እውን ብሰይፊ ገይሩ ብዘይ ዋላ ሓንቲ ምሕረት ንቶር ይቐትሎ። ድሒሩ እውን ኣሚለስ ንኦጋ ረኺቡ ወላዲቱ ጉድ ከም ዝገበረቶን ንኣቦኡ ዘቕተለቶ እውን ባዕላ ከም ዝኾነት ይዛረባ። ካብኡ እውን ንዓዓን ንመቕርባን ክቐትሎም ከም ዝሓሰበ ወሲኹ ንኦጋ ይዛረባ። ንጽባሒቱ ንግሆ እውን ዱክ ወዱ ቶር ሞይቱ ምስ ሰምዐ ልቡ ተሰይሩ እናበኸየ ሕጂ እውን ንቶር ዝቐተሎ መንፈስ እዩ ኢሉ ስለ ዝሓሰበ ኣታ እከይ መንፈስ ልቢ ወደይ መልሰለይ እናበለ ክጭድር ይጅምር። ጉድሩን ግን መጺኣ ኩሉ እቲ ሓቂ ኣብ መጠረሽታ ትዛረቦ። እዚ ዝገበረ ወዲ ሓውካ ኣሚለስ እዩ ብምባል ትዛረቦ። ብቕልጡፍ እውን ኣሚለስ ንዕኦም ከይቀተሎም ተሎ እውን ቀልጢፉ ረኺቡ ንክቐትሎ ትዛረቦ። ዱክ እውን ድሕሪ እዚ ካልእ ጥልመት ከይፍጸሞ ነቶም ባሮታት ኣኪቡ ብዘይ ገለ ምሕረት ክቐትሎም ይጅምር። ናይ ኦጋ ተራ ምስ በጽሐ ግን ኣሚለስ መጺኡ ንኦጋ ከይቀትላን እንተቐቲልዋ ግን ኣብ ኢዱ ሒዝዋ ዘሎ ናይ ወዱ ልቢ ከም ዘይህቦ ይዛረቦ። ዱክ እውን ድሕሪ እዚ ንሓሻኽሩ ንኣሚለስ ንኽሕዝዎ የእዝዞም። ኦጋ እውን ነዚ ዕድል ተጠቂማ ካብቲ ቦታ ትሃድም። እቶም ሓሻኽር እውን ኣብ መጠረሽታኡ ንኣሚለስ ይሕዝዎ። ሕነ ወዱ ክፈዲ ዝወሰነ ዱክ እውን ንኣሚለስ ኣሲሩ ብዘይ ገለ ምሕረት ከሳቕዮ ይጅምር። በቲ ስቅያት ምስ ዓገበ ድማ ኣብ ተኣሰረሉ ሓዲግዎ ወጺኡ ይኸይድ። ምስ መሰየ እውን ዱክን ሓደ ሓደ ጠንቆልትን ብሓንሳብ ብምዃን ስርዓት ቀብሪ ናይ ወዱ የካይዱ። ኣብኡ ናብኡ እውን ዱክ ንንኡስ ወዱ ጉነር እንኮ ወራስየይ ንሱ እዩ ክብል ይእውጅ። ድሕሪ እቲ ስርዓት እውን ዱክ ንኣሚለስ ክርኢ ናብቲ ኣሲሩ ዝሓደገሉ ቦታ የምርሕ። እንተኾነ ግን ኣብ ውሽጢ ጸለምቲ ኳዃት ጥራሕ ይረክብ። ካብኡ እውን ምርኢትና ኣሚለስ ብሓንቲ ጓል ኣንስተይቲ ወታደር ከም ዝደሓነን ናብ ውሑስ ቦታ ከም ተወስደን የርእየና። ንጽባሒቱ ንግሆ እውን ኣሚለስ ካብ ድንዛዝኡ ምስ ነቕሐ ኦጋ ከም ዘድሓነቶ የርኢ። ካብኡ እውን ኣብቲ ነበርዎ ቦታ ንንእሽተይ ምስ ጸንሑን ኣሚለስ ጽቡቕ ገይሩ ምስ ሓወየን ነቲ ቦታ ሓዲጎም ናይ ባዕሎም ስርወ መንግስቲ ንምጥያሽ ናብ ካልእ ኣነ ናብ ተባህለት ደሴት ብመርከብ ጉዕዞ ይጅምሩ። ኣብ መንጎ ጉዕዞኦም እውን ኣሚለስ ነቲ ኣብ ክሳድ ኦጋ ነበረ ሕዋይ እንትስዕመላ ናይ መጻኢ ራእይ ክረኣዮ ይጅምር። እቲ ራእይ እውን ኦጋን ናሃቱ ወዱን ኣክሊል ናይ ንግሲ ገይሮም ዘርኢ ነበረ። ካብዚ እውን ኣሚለስ ኦጋ ናሃቱ ውላድ ኣብ ከብዳ ሒዛ ከም ዘላ ይርዳእ። ኦጋ እውን ናሃቱ ውርሲ ተቐጽል ሰብ ከም ዝኾነት ይፈልጥ። መጠረሽታኡ እውን ኦጋ ነዚ ብምሽጥር ዝሓዘትሉ ምኽንያት ንወዶም ካብ ዱክ ንምሕላው ከም ዝኾነ ትነግሮ። ይኹን እምበር ኣሚለስ ዱክ እዚ እንተሰሚዑ ብሰላም ኣየንብረናን ካብ ሕጂ ኢሉ ብምሕሳብ ናብታ ኣይስላንድ ተመሊሱ ንዱክ ክቐትሎ ይውስን። ኦጋ ንሱ ናብታ ኣይስላንድ ክምለስ ሕጉስቲ እኳ ተዘይነበረት፣ ኣሚለስ ግን ነቲ ካፕቴን ናይታ መርከብ ንኦጋ ብሰላም ናብታ ደሴት ከብጽሓ ተማሕጺኑ ክባር ዝዓይነቱ ወርቂ ሂብዎ ካብታ መርከብ ይዘልል። ካብኡ እውን ኣሚለስ ግዘ እንተየጥፈአ ናብታ ናይ ንዱክ ቁሸት ተመሊሱ ንሕድሕድ ናይ ዱክ ወታደራት ይቐትሎም። ካብኡ እውን ንዱክ ክደልዮ ይጅምር። ናብታ ናይ ዱክ ክፍሊ ምስ በጽሐ እውን ወላዲቱ ጉድሩንን ወዳ ጉነርን ክቐትልዎ ክገጥምሉ ይጅምሩ። ይኹን እምበር ኣሚለስ ዋላ እኳ እንተዘይደለየ ኣብ መጠረሽታ ግን ንኽልቲኦም ይቐትሎም። ካብኡ እውን ብዙሕ እንተይጸንሐ ዱክ ናብታ ክፍሊ ይመጽእ። ንኣሚለስ እውን ኣብዚ ከም ፈራሕ ክገጥም ከም ዘይደልን ናይ መጠረሽታ ውግኦም ክገብርዎ ዝደሊ ድማ ኣብ ኣፍ ደገ ሲኦል ከም ዝኾነ ይዛረቦ። ኣሚለስ እውን በቲ ሓሳብ ይሰማማዕ። ቅድሚ ምኻዶም እውን ኣሚለስ ነታ ቁሸት ብምልኣ ኣባሪዑ ነቶም ተኣሲሮም ነበሩ ባሮት ሓራ የውጽኦም። ድሕሪ ቀትሪ እውን ኣሚለስ ከምቲ ዱክ ዝበሎ ናብታ ኣፍ ደገ ሲኦል ነታ ጥንታዊት ሰይፊ ሒዙ ይኸይድ። ብዙሕ እንተይጸንሐ እውን ዱክ መጺኡ እታ ናይ መጠረሽታ ውግኦም ትጅምር። እቲ ውግእ ኣዝዩ ብርቱዕ እዩ ነይሩ። ዋላ ሓደ ብዘይገመቶ መልክዑ እውን እቲ ሓይሉ ጸንቂቑ ዝነበረ ኣሚለስ ንዱክ ወጊኡ ይቐትሎ። እንተኾነ ግን እታ ዕጫ ንዕዑ እውን ተሪፋ፣ ከምቲ እታ ሲረስ ዝተባህለት ጠንቋሊት ዝበለቶ፣ ንሱ እውን ብናይ ዱክ ሰይፊ ተወጊኡ ስለ ዝነበረ ህይወቱ ትሓልፍ። ኣሚለስ ቅድሚ ምሟቱ ግን ኦጋ ናሃቱ ኣሰር ሰዓብቲ ዝኾኑ ክልተ ማናቱ ቆልዑ እናወለደት ይርኢ። ናይዛ ታሪኽ ሞራል እውን ኩሉ ግዘ ቅድሚ ናብ ናይ ስድራ ቤታዊ ባእሲ ምእታውካ ማማኻ ብሚስጥር ንሓወቦኻ ትፈትዎ ከይትኾን ኣጻሪ ዝብል ይኸውን። ፊልምና እውን ኣብዚ ይዛዘም። ነዛ ፊልም ተፈቲኹማ ላይክ ምግባር ከይትርስዑ፣ ከምዚኣ ዝኣመሰለት ፊልም ተደሊኹም ድማ ካብዘን ክልተ ንሓዲአን ጠውቑ።